إذا قول عزي أسي بتعمو بزحات سبات سلا من تأغس لدنجل مريم تزاريبكن أمهيركن زيت فتي قالت ولوا هايمون تخفض تسلا زلولهم ديهموس ويسنا يوحاك سلا دنجل مريم كتمهارو دليت سلا زلوكم هايمون تخفض تتدليهم بروتستانتيا أما جرشها عدم مراقاقة سخن سألكمين اندحرنا يوحاك سلا دنجل مريم كتمهارو تدليهم جن كاونا إذا قول عزي سلا دنجل مريم تزي سبخ كنداولكم تتجاجعوا 24 ساعات سلا دنجل مريم سلا يسوس كريستوس سلا صادقانا سلا سماعات كسوكو زوبلو زحادرو ابوታት ሊቃውንቲ አለው ካብኦም ክትመሃሩ ትኽእሉ ኢኹም ነገር ግን ትምህርት ዳልዮም ዘይኮንኩም ነዛ ቆልዓ ሃይማኖታ ስለ ዘዋዛገበትኩም ኢኹም ሕቶታት ተውዝሕላ መጀመርያ ከይትገብር ነይራ ብዘይ ማዕተብ ትመጽእ ማዕተብ ግበር ኢልኩማ ጌራ መጽያ ነጸላ ግበር ኢልኩማ ነጸላ ጌራ መጽያ ሕጂ ኸኣ ስለ ድንግል ማርያም ዘይትሰብ ክትብሏሉ ክትሰብኽያ ንምንታይ ሓደ ሰብ ናፍቲ ናቱ ቦታ ክሳብ ዝስሕበካ በቲ ንስኻ ትፈትዎን ትደልዮን ስራሕቲ ይኸኣትወካ ዘለዎ እዚ ብኢ ክሳብ ዝሕዝ ይሕንክስ እዩ መጀመርያ ትሰርሖም ዝነበረታት ቪድዮ ኩሎም ናይ ፕሮቴስታንት መዝሙራት እዮም ሕጂ ግን ኣመሓይሻን በቲ ንዓኣ ዝጥዕማ በቲ ንዓና ሽርሽረና መንገዲ ዝስሕበና መንገዲ ቦያ ኣትያትና ዘላ ካብቶም ናይ ቀደም ቪድዮታት ግን ከስማዕኩም ብቻ ይኮነን ብጣዕሚ ብዙሓት ቪድዮታት እዮም ዘለውዋ መጨስ ነዚ ናይ ኦርቶዶክስ መዝሙር ይሕትሉኒ ትኽእሉን ኢኹም ወይ ከዓ ኦርቶዶክስያ ነገር ግን ናይ ፕሮቴስታንት መዝሙር ትሰምዕ ዘላ ክትብሉኒ ኣይትኽእሉን ኢኹም እዚ ብቻ ይኮነን ብቐረባ ዝፈልጥዋ ጎረባብታ ደቂ ዓዳ ኣለው ፕሮቴስታንት ምዃና ኣም ዝሕብሩ ነገር ግን ናይ ዘቆልዓ እዚኣ ተዋስኦ ይኮነን ገሪምኒ ናትና ናይ ኦዲየንስ ናትና ናይ ተመልከቲ ነገርና ይሕዚንን መጽሓፍ ቅዱስ ሳቢድና ከሎ ቤተ ክርስቲያን ኣብ ጥቓና ከላ ኣቦታት ምሳና ከሎ ካብ ሓንቲ ውልቀ ሰብ ስብከት ክንሰምዕ ሃረር ምባልና ምስኣ ምባልና በቃሲ አይዶን ብጣዕሚ ኢና ሕዝን ይቅር ይበለና ትራይ ንዓኣ ከዓ ናብ ልባይ